شالوم شالوم بيتسب እግዚአብሔር أملاخ سلام ጸጋን ናይ ክርስቶስ ምስ ኩልኩም ከመይ ጸኒሕኩም ኣነ ሓኹም ሰላሕ ዲኔ ሎም ድማ እዛ ኣቲና ያደለና ወርሕ ክልተ ናይ ምንታይ ወርሕ ከም ድኾነ ይኽነግረኩም ደለ ነብስ ወከፍ ኣዋርሕና ናይ እግዚአብሔር ቃል ናይ እግዚአብሔር ድምጺ ናይ እግዚአብሔር ሐሳብ ሒዝና ኢና ንኣትወን እና እዚ ወርሕ እዚ ኣበይ ከነድህብ ኣለና ኣበይ ከነተኩር ኣለና ኣበይ ክንዕወት ኣለና ነዚ ወርሕ ዝኸውን ድምጺ ከካፍለኩም ጎይታ ይባረኽ እዛ ኣቲና የዘለና ወርሒ ናይ ትንቢት ወርሒ እዛ ኣቲና የዘለና ወርሒ ናይ ትንቢት ወርሒ ናይ ትንቢት ወርሒ እንታይ ማለት ምዃኑ ክነግረኩም ሎሚ ድነግረኩም ደለኹ ማለት ሰሚዕኩምን ክትከዱ ሰሚዕኩምን ዋው ኢልኩም ክትሓልፉ ኣይደልየኩምን ሎሚ ድነግረኩም ዘለኹ ሰሚዕኩምን ፕራክቲካሊ ኣብ ላይፍኩም ክትገብርዎን ክትሪእዎን ክትፍትንዎን እሞ ኣብ መጨረሻ ናይ ዝወርሕ እዚ እንታይ ዓይነት ውፅኢት ከም ዝህበኩም ከዓ ርኢኹም ክትምስክሩ የደልየኩም በቃ ሓደ ነገር ሓዙ እዚ ሎሚ ድሰምዖ ዘለኹ ኣብ ምስክርነት ክበፅሖል ኢልኩም እመኑ ኣሜን ናይ ትንቢት ወርሒ እንታይ ማለት ምዃኑ ኣበይን ኣበይን ክንበኸም ደለና ክነግረኩም ይብሩኻት ናይ ትንቢት ወርሒ ይኽብለኩም ከለኹ ነብስ ወከፍ ዳግም ዝተወልደ ክርስቲያን ናይ ትንቢት መንፈስ ኣብ ውሽጡ ኣለዎ ነብስ ወከፍ ዳግም ዝተወልደ ክርስቲያን በቲ ኣብኡ ዘሎ መንፈስ ቅዱስ ብናቱ ድርኺት ክንበ ይኽእል እዩ እንታይ ዓይነት ኣናባብያ ክንበ ይኽእል ብኸመይ ዓይነት መንገዲ ክንበ ይኽእል ንዑሎ መዓንቲ ኸሪአኩም መጀመርታ ሰለስተ ነገር ክነግረኩም ይደሊ እዘን ሰለስተ ብኸመይ ዓይነት መንገዲ በዚ ናይ ትንቢት መንፈስ ከም ተድምዑለን ክነግረኩም ቀዳማይ ከም ክርስቲያናት በዝናይ ትንቢት መንፈስ ንገዛእ ርእስና እንዳተነበና ከነበርትዓ ንገዛእ ርእስና እንዳተነበና ከነሳግራ ንገዛእ ርእስና እንዳተነበና ካብ ዝሕዛ ዘበለ ነገራት ከነውፅኣ ከነትበዓ ተስፋ ክንባ ናይ እግዚአብሔር ፍቓድ እዩ መጀመርታ ትንበዩ ኣበይ እንድሕሪልኩምኒ ኣብ ገዛእ ርእስኹም ንገዛእ ርእስኹም ከመይ ጌርኩም ኢኹም ትነበዩ መጽሓፍ ቅዱስ ክዛረብ ከሎ ከምዚ ይብል ኣብ ኤፌሶን ምዕራፍ 5 ድሕር ከይድኩም ካብ ጥቕሲ 18 ደሎ ቀሪእዎ ዝርገት ኣለዎ እሞ ብወይኒ ኣይትስከሩ ግናኸ ብመዝሙርን ምስጋናን ብመንፈሳዊ ቅኔን ብልብኹም ንጎይታ እናተቐኒኹምሉን እናደረስኩምሉን ንሕድሕድኩም እናተዛረብኩምን መንፈስ ይምላእኩም ይብል ኢየሱስ ጎይታ እዩ እታ ንሕድሕድኩም እናተዛረብኩም ትብል ኣብ ሓደ ናይ እንግሊሽ ትርጉም እንታይ ኢሎም ኣቐሚጦም ኣለዉ መሲልኩም ንገዛእ ርእስኹም እንዳተዛረብኩም ኢሎም ኣቐሚጦም ኣለዉ ንገዛእ ርእስኹም እንዳተዛረብኩም ሲ መንፈስ ይምላእኩም ኢሎማ እግዚአብሔር ኣምላኽ ይባረኽ ንገዛእ ርእስና እንታይ ኢልና ኢና ክንዛረቦ ንገዛእ ርእስና ከመይ ኢልና ኢና ክንዛረቦ ንገዛእ ርእስኹም ኣምላኽ ስሌኹም ዝበሎ ንስምዒትኩም ሓሊፍኩም ንጭንቀትኩም ሓሊፍኩም ንኹነታትኩም ሓሊፍኩም መጽሓፍ ቅዱስ ስሌኹም ዝብሎ ኣምላኽ ስሌኹም ዝብሎ ንርእስኹም በለዋ ንኣብነት ኣብ ናይ ኢኮኖሚ ሽግር እንተደኣ ኣለኹም ኮንኩም ኣብ መዝሙር ዳዊት 23 ኣቲኹም እግዚአብሔር ጓሳየ እዩ ዝጎድለኒ የብለይን ኣምላኸይ ከም መጠን ሃፍቱ ብክርስቶስ ኢየሱስ ባሪኹኒ እዩ እናበልኩም ንገዛእ ርእስኹም ከምቲ ዘላቶ ኩነታት ዘይኮነትስ ከምቲ ኣምላኽ ዝበላ ምዃና እንዳነገርኩም ኣሳግርዋ ኢየሱስ ክርስቶስ ንዘለዓለም ጎይታ እዩ ስለዚ ንገዛእ ርእስኹም ብዝተነበኹሞ መጠን ውሽጥኹም ሓይል እንዳረኸበ ክኸይድ እዩ ውሽጥኹም እንዳበርትዐ ክኸይድ እዩ ካብ ክብሪ ናብ ክብሪ እንዳተሳገርኩም ክትከዱ ኢኹም ምኽንያቱ ኣብዚ ናይ ትንቢት ወርሒ እንተደኣ ብሓቂ ንገዛእ ርእስኹም ምንባይ ተማሂርኩም ብምንም ዓይነት ኩነታት ኣይክትተሓዙን ኢኹም መጽሓፍ ቅዱስ ክዛረብ ከሎ ኢያሱ ምዕራፍ 1 ጥቕሲ 8-9 ደሎ ንኢያሱ እግዚአብሔር ኣምላኽ ከምዚ ኢልዎ እዚ ቃል ለይትን መዓልትን ኣስቶንቱን ነው ኢልዎ ካብ ኣፍካ ድማ ኣይትፍለዮ ኢልዎ ሪኢኹም ካብ ኣፍካ ቃለይ ኣይትፍለዮ ኣነ ዝብለካ ካብ ኣፍካ ኣይትፍለዮ ኩነታት ምስተቐየረ ነገራት ምስተቐየረ ኣፍካ ኣይቀየር ከምቲ ኣነ ዝበልኩኻ በል ሽዑ ኢልዎ ትስጉም እሞ ክቐንዐካ ኢልዎ ስለዚ ዘወርሕ እዚ ኣብሩኻት ኣንጻር ዝስምዐኩም ኣንጻር ዘጋጥመኩም ንገዛእ ርእስኹም እቲ ቃል ሓቂ
ኣውጁላ እቲ ቃል ሓቂ ንገርዋ እግዚኣብሔር ሓይለዩ እግዚኣብሔር ብርትዐዩ ብላዕሊ እምበር ብታሕቲ ይኮንኩን ርእሲ እምበር ጭራ ይኮንኩን በቲ ዝበና ሓይሊ ንኹሉ ይኽእለ በቲ ኣባይ ዘሎ ቅብኢ ናብ ኩሉ ሓቂ ክመርሐኒ እዩ እንዳበልኩም ንገዛእ ርእስኹም ኢንካሬጅ ግበርዋ ኣተባብዕዋ ተነበዩላ ካልኣይ ድማ ንኹነታትኩም ከዓ ተነበዩ ኢየሱስ ክርስቶስ ንዘለኣለም ጎይታ እዩ ኩነታትኩም ሒዝኩም ናብ እግዚኣብሔር ምምፃእ ይኣኽለኩም ብሩኻት ንኹነታትኩም ግን ናይ ኣምላኽ ድምፂ ሒዝኩም ምኻድ ተላመዱ ሕጂ ኢየሱስ ጎይታ እዩ ሪኢኹም ብዙሕ ግዜ ኩነታትና ሒዝና ናብ እግዚኣብሔር መፂና ኢና ሕጂ ግን እዚ ወርሒ እዚ ንኹነታትና ኣምላኽ እንታይ ይብል ከም ዘሎ ክንብል እግዚኣብሔር ደልዩ ዘሎ ንኹነታትና ድምፂ ኣምላኽ ከነስምዖም ይደልዩ ዘሎ ምክንያቱ ሓደ ነገር ክነግረኩም ኩነታትኩም ናይ ኣምላኽ ድምፂ ዘይኮነ ናትኩም ድምፂ ዝሰምዕ ኣምላኽ ክብሪ እንዳተዛረበ ንስኹም ውርደት እንተተዛሪብኩም ኩነታትኩም ድምፂ ውርደት ይሰምዕ መጽሐፍ ቅዱስ ክዛረብ ከሎ ሕዝቅኤል ከም ዝብል ሕዝቅኤል ምዕራፍ 37 ኢድ እግዚኣብሔር ኣብ ልዕለይ ነበረት ኢሉ ጥቕሲ ሓደ እግዚኣብሔር ከዓ ብመንፈስ ኣውፀኒ ኣብ ማእከል እታ ጎልጎል ድማ ኣንበረኒ ንሳውን ዓፃፅምቲ መሊእዋ ነበረ ኣብ ጥቕኦምን ብዙርዮምን ኣሕለፈኒ እንሆ ከዓ ኣብቲ ዝባን ጎልጎል ኣዝዩ ብዙሕ ነበረ እንሆ እውን ኣዝዩ ንቑፅ ነበረ ንሱ ከዓ ኣታወዲ ሰብ እዚ ዓፃፅምቲ እዚ ህያው ዶ ክኸውን ይበለኒ ኣነ ድማ ወይ እግዚኣብሔር ኣምላኽ ንስኻ ትፈልጥ ኢለ መለስኩ ንሱ ከዓ ኣብ ልዕሊ ዛ ዓፃፅምቲ እዚ ተነበ ኣቶም ንቑፃት ዓፃፅምቲ ቃል እግዚኣብሔር ስምዑ ኢልካ እውን ንገሮም በለኒ እግዚኣብሔር ኣምላኽ ነዛ ዓፃፅምቲ እዚ ከምዚ ይብላ ኣሎ እንሆ ኣነ ትንፋስ ከእትወልኩም እየ ንስኻትኩም ከዓ ህያውያን ክትኮኑ ኢኹም ጅማውቲ ክገብረልኩም ስጋ ክገብረልኩም ብቆርበት ክኸድንኩም ትንፋስ እውን ከእትወልኩም እየ ህያውያን ከዓ ክትኮኑ ኢኹም ኣነ እግዚኣብሔር ምዃነይ ድማ ክትፈልጡ ኢኹም ከምቲ እተኣዘዝክዎ ከዓ ተነቢኹ ክንበ ከለኹ ድማ ድሃ ይኮነ እንሆ ከዓ ፍንሕኒሕ ኮነ ከዓ ዓፃፅምቲ እውን ዓፅሚ ኣብ ዓፅሙ ተቀራረበ ሪኢኹም ነብዝቅኤል እግዚኣብሔር ንኹነታቱ ዝብሎ ዘሎ ነብዝቅኤል ከምቲ ኣምላኽ ዝበሎ ንኹነታቱ ክብል ምጀመረ ድሃይ ክገብር ጀሚሩ ድሃይ ፅቡቅ ክስማዕ ጀሚሩ ሪኢኹም ፍንሕኒሕ ክብል ጀሚሩ ኩነታትኪ ኣምላኽ ዝበሎ እንተደኣ ብኣንደበትኪ ክትብልዮ ጀሚርኪ ንኹነታትኪ እንተደኣ ስማዕ ናይ እግዚኣብሔር ድምፂ ክትብልዮ ጀሚርኪ ሽዑ ድሃይ ክሰምዒኺ ናይ ለውጥ ድሃይ ክሰምዕ ኢኻ ናይ ምቕያር ድሃይ ክሰምዕ ኢኻ ፅቡቕ ድሃይ ክሰምዕ ኢኻ ባዘብል ድሃይ ክሰምዕ ኢኻ ኣይትብከስ ንኹነታትካ ንኹነታትካ ግን ቃል ዓወት ኣስማዕዮ ንነገራትኩም ግን ቃል ዓወት ኣስምዕዎ እግዚኣብሔር ከም ዝብል ኣሎ በልዎ ተነበይ ኢሉ ብመንፈስ ቅዱስ ተደሪኽኩም ናይ እግዚኣብሔር ቃል ኣውፂኹም ንነገራትኩም ሃብዎ እቲ ሳልሳይ ድማ ካብ ዝሓዘኩም ነገር ብናይ ትንቢት ጸሎት ውፁ ዮናስ ኣብ ከብዲ ዓሳ ኮይኑ ሓደ ነገር ኢሉ ካብ ማዓሙቕ ናብ እግዚኣብሔር ኣዊኹ ኢሉ ኣምላኸይ ድማ መለሰለ ኢሉ ገና ከይተመለሰሉ ከም ዝተመለሰሉ ኮይኑ ክጽሊ ጀሚሩ እዚ ትንቢታዊ ጸሎት ይበሃል ኣብ ከብዲ ዓሳ ኮይኑ ነታ ቤት መቕደስ ኣምላኸይ ግን ክርአ ኢሉ ክወፅየ እዩ ዝብል ዘሎ ኣብ ኩነታት ክኾንኪ ከም ድወፃ ክኾን ክጸሊ ከም ዘምለጥ ክኾን ክጸሊ እዚ ትንቢታዊ ጸሎት እዩ ኣምላኽ ሰማይ እዛ ወርሒ እዚኣ ብኣንደበትኩም ብቓል ትንቢት ኣስኹም ማለት ናይ ገዛእ ርእስኹም ነቢያት ኢኹም ተነበዩ ኢላ ንገዛእ ርእስኹም ተነበዩ ኢሉ ንኹነታትኩም ተነበዩ ብጸሎትኩም በዚ መንገዲ እዚ ድማ ካብ ብዙሕ ነገር ከተምልጡ ኢኹም ከመይ ጌርና ኢና ኸ ንንበህ ከመይ ጌርና ኢና ትንቢት ካብ ኣንደበትና ነውፅእ ብሓደ መንገዲ ጌርኩም ክትነበዩ ትኽእሉ ኢኹም መጀመርታ ብቋንቋታት ጸልዩ ብቋንቋታት ጸሊኹም ኣብ ውሽጥኹም ዘሎ ናይ እግዚኣብሔር ቃል ብኣንደበትኩም ለቕቕዎ መጽሓፍ ክዛረብ ከሎ ብቋንቋ ክጸሊ ከምኡውን እንደገና በእምሮ ክጸልይ ኢሉ እግዚኣብሔር ይባረኽ ሪኢኹም ብቋንቋ ድሕሪ ምጽላይኩም በእምሮ ተውፅዎም ቃላት ትንቢታዊ ቃላት ሓይሊ ዘለዎም ቃላት መንፈስ ዘለዎም ቃላት ክኾኑልኩም እዮም ካልኣይ ድማ ብቋንቋታት ደይጽልዩ ትኾንኩም ናይ እግዚኣብሔር ቃል ስለቲ ኹነታት እንታይ ይብል ሕሰቡ ኣምላኽ ስለቲ ኹነታት ዝብሎ ከዓ
በሉ ስለዚ ምንባይ ማለት ብናይ መንፈስ ቅዱስ ድርኺት ንናይ እግዚኣብሔር ቃል ነቲ ሽዑ ኩነታት ድተወሃበካ ካብ ኣፍካ ከተውፅኦ ከለኻ እዩ ምንባይ ማለት አንደበትካ ስለቲ ጉዳይ ኣምላኽ ከም ዝብሎ ክትብል እንድሕር ጀሚርካ እዩ ፍቓድ ኣምላኽ ስለቲ ነገር ፈሊጥካ ክትዛረቦ እንድሕር ጀሚርካ ትንበዮ ኣለኻ ማለት እዩ ስለዚ ትንቢት ብድርኺት መንፈስ ቅዱስ ኣምላኽ ከም ዝብሎ ልክዕ ምስ ሓሳብ ኣምላኽ ድሰማማዕ ቃል ካብ አንደበትኩም ምውፃእ እዩ ቃል እግዚኣብሔር ኣውጅዩ ብቋንቋታት ጸሊኹም ድሕሪኡ ብልብኹም ዘሎ ቃል ከኣውፅዎ እዚ ብናይ ትንቢት መንፈስ እዩ ዝወፅእ ዘሎ ተባረኹ